حراي تعبير عملاق استمسجنا يخون بعد كان مصاخم نابلنا أبيت حاولنا خاص سلام بلنا مش أنا بتزغط لكم كيدنا تعبير مسكن كبروم حوي بزي مرخب مسمر جيركا مسحواتي مستو متخاتات التنايزي channelكا سلزرخب كان يمسكنكا قال أملاخ كزارب يلو معلتي بزعبا مريحنتك حسر أبي لك زارب خابت قويتانا يسوس كرسوس بقليل أباحلا بزعبا مريحنت تزارب اللو بزعبو خزارب مخنياتو ودكتنا كنا عاوتنا أم مريحنت سلزم الكرس خمتي إذا ناي ليبيريا مرحيز نبرت زبلتو Africa is not a poor continent, it's poorly governed بلتو أفريقيا دخاء حقوراي كونتن بناي مريحنت دخنت يا تتقي عدلا زبلتو تزعابي دخنت ناي ممحدار سلزقوني دخنت ناي مريحنت سلزقوني بزعا مريحنت كابيوتنا جميرنا نبيتنا كابيتنا نبيت كريستيان كابيت كريستيان نحبرت سبن هاجرن حزبن ممحدار مخال نولدو مبجاو سلزقوني تاورا رزق زارب مخاني لو معلت نقركم بهبلاني ثانك يو جابير عملاق برخ يبلكا نحناون أما أخلنا مهلا وخاك أشي واسلاس هايلي أزينا إنا حبوسات نزو خمزة عمسلة جزيتات كا كل جزيت سوني تخاتاتالي نزي كنزارب اللو خلنا ما أخلنا مهلا وحبوساتنا بزح كم من محركات تسفلوني جابير عملاق أما أخلنا خوني خبرنا عملاق يخونن قعبت عنان بدحان مساخنا بلنا نبتي زغط الحسابات كن كيدنا حجي بزعباتي حطي أرستي انتايوم مجمرتا حطنا بزعبا leadership crisis and biblical solution زبليوم مراحي قلولاو مريحنتن مصحف قدساوي مفتحيتاتن زبليوم سلازي እግዚአብሔር አምላኽ ነዚ ሓሳብ ዝሒዝና ተኸታታሊ ሶኒ ከም ትጎይታ ዝመርሐና ክንከይዲና ንሱ ስለዝኾነ ከዓ ኩላትኩም ርእይቶ ሓሳብ እንተለኩም ከዓ ኣብዚ ፍቀድ እዩ ዋላ ኣብቲ ኮመንት እውን ፅሒፍኩም ኣቐዲምኩም ተሸርተይልኩምና እውን ተዳልዩ መፅኡ ክምልሰልና ስለዝኽእል ንኩላትና ዝጠቅም እግዚኣብሔር ኣምላኽ ዝተመስገነ ይኹን ስለዚ ኩላትና ብፀሎት ከነሰንዮ ከማሕፅነኩም ይደሊ ኩሉ ደገፍኩምን ኩሉ ኮመንትኩም ከዓ ቀዲምኩም ተሊእኩምልና ከዓ ፅቡቅ እዩ ኢልና ክንጅምር ኢና እግዚኣብሔር መስገን እዚ ቅድሚ ናብቲ ሕቶይ ምኻደይ ምናልባት ብዛዕባ መሪሕነት ዘለካ ሓሳባት تزاربو قديمك قدم نابت حتى مقتاونا حتى كيفتو مخنياتو هل نداديل كان حق اي عقبيت؟ يا يسمع لهم مالت يا نوشتي كاب قدوس صحف كان بهم بلني ويتانا يس كرسوس بزعبا مريحنت كاب النمهارلو تمرتتاتو حدث هذا خفل صحف من بكو بهم بلنمو انت فقيد كلي مالتي وهيد اب وانجيل ماتيوس كاب حدا خصاب اسرا زلو خفل صحف كم زيبل شعو صحافتن فريساويانن كاب يرسالم نابيوس متيوم دك مزامرتخا انجيرا كبلعو خلو إدوم أحتصون يومو سلامتها سرعة عبيتي فرسلو بلو نسو مليسو بلوم سلامتها قدان سخاتكم من سرعتكم تزاز أملاخ تفرسو اللهم أملاخ أبوخان أديخان أخبر دما أبوه خونه وينديو حسوم قال زوس موتي متبالي نسخاتكم قنا نبوه خونه وينديو نتخاباي تتكاملو مبا جيريه زبل قد مخبار أبونا ديون يبلون من سرعتكم نتقال أملاخ كنتو قبركمو حتم قبوزات إسياس بزعبا خاتكم صبوق تنبيه كم زيلو إذا هزبزي بخنا فرو يخبرني لبوغنا خباير حو ايو تمرت تزاسب إنا مهارو نخنت يملخوني نتوم أكوبات سبتوي عبالهم سمعو أستوعلو نسبتي كابافو زوتي يزرك سنبل اتناب ناباف زاتوس نسبا يركسون شو دك مزامرت قريبهم فريساويان زرباخا سمعون كم التعنقفوس فليت كادو بلو نسوقنا مليسو بلو ناي سمايا بوي زي تخلو زبلي كله تخلي بسورخ من قوسي حدقوهم عوراتن مرحت عوراتني حدقوهم عوراتن مرحت عوراتني نعورسي
عور انت مرحو كلت يوم أقول قادي ودكو بيتروس زام سلازي أخوتا تركم الله يلو ملسل يسوس كابلين نسخاتكم وندو كسا حجاية استوعالكمون بقاف زاتو زبلين اب كبدي خمزور دمون قدام كمزوت دو ايت فلطنيكم اتخاب اف زوت قنا خاب لبي زوت مو نسيون سبزركسو كاب لبي كفو حساب قتلت زموت منزر سرقي مسكر حاسوت صرفي وصيمو ازيون سبزركسو امبر بزيت حاصبي اعداو مبلعسن سب ايركسو حجي اتا ابزيا زلا اتا عندي حسابات بزوم صحافتن فريساوياننسي مرحتي حزبيا ازوم مرحتي حزبجن نايتي زمرحو حزبي سرعت بقبو زي فلط بفلاي كا مرحت هايمانوت كنسومسي نايتي زملخو املاخ قدامنتاتهم زي كوني ما انتي سرعتهم كحلو خبلو سرعت املاخ زفرسو خوينم ترخيبو هذا خابت زغبرو بزيت حاصبا أداو مبلعن زي مبلعن سي منفساون ملكوتاون ممرح خقبر ودل نسوم كانتي أبوخان أدخان أخبر زبل حقا أفريسومو انت دا حادثب جنزب هالليوون بيتكسيان موبا هيبو السبزي نايبون نايدين مخبار حلفنتي يبلون إلوم يمهرون يعني الجي ازيوم يمبار بتزربو سلطة عنكفوس تمدك مزامرتو قويتا بز تمرتخا بز بحالخاس زوم صحافتم فريساويان زوم مرحت خم تعنكفو دو تفلتيخا إلو مسبلو زياتهم عوراتيهم مرحت عورات كايم عور نحور انت مرحو كلتيهم يودقو عور نعور انت مرحو حجي تا تقرمني أبزل حسابات كبروم حوي عورن مرح مخانن يزقرمني عور كونكاس مرح عورات خو مرحي عورن مرحن دي كيدي حجي تي leadership crisis أبزا تقصزي أنريو مالتي تناي مريحنت سعابي شقرسي عور كالخاس مرح خطفون بدلاي حجي إزو ولدو زخا نايتي مرحي خوينو تشمو حلافنتن فلتتن نعوز خون طبابن زي بلو خنسو فلتت دي بلو خنس مرحيدو مرح خوني دلي إتي بفلايكا مرحي ناي مخان دليت مبزاخ عز كلو تريومو حجيت leadership crisis يرأيكا سلاز حجة أنا أقدمي إتي فريم كأممو انت رافقيد كالليك قلصل إت فريم كأممو تحريو تحطو نتوم تساتفتي كهبوم مرحسي انتايو نزبل فريم قلصل تلكاني قلصلي مالتي قويد عقبة سلاسة بوخ نجمر سلازلنا إيو thank you زحوي بقى دحريو الحمد لله كم كتحطوها عدلك بكم سلازي مرحي منيو مرحنت مالتك انتي مالتي انتي مرحي تقال مرحي تبالقال تداري ناسي زمرح تقدامي تترجمه قدمي زخيد مالتي ابت منقدي ابت مخاد ابت مجمريا زرئسب مالتي في توراري مالتنا بتي قبراو ترجم تراوسينايو ابنت زخون كما يركا خمزخيت زرئي زنقر تراي زي كونس زقبريو بمخان مريحنت كمزي يلو تراي يبل زي كونس كوينو اوكي مرح مخان كم زخماي مخانيو زبلي سلازي زمرح قدمي زخيد زي تقدامي يتحسبات تخليتي مرحي مخان زمرح نتمنقدي زفلتي حدا كمزي زوم عورات إلو قويتانايس كسوس تقسم نتمنقدي زي فلتخلو يمتعني حدا جزي أمرويسي قلا حواتي متننو اتي كمزكو إلوم ززاربو قوي مرداء بو غيروم كانت هزبخ مرحوة زداليو نتمنقدي زي فلتوخن السمسي مرحة خون زداليو سبات أبز أمروي متني سلازي مرحي تخليتي بهرياتو نتمنقدي زفلتي نتقودنا فلتي
نابي كم زخيد يفلت بيناي قدنا خم زخيد يفلت نتي أمس حف قدس زلو التقلت حقي يفلتوي تفلتو ديكم قداميتي شمنا بيت كريستيان إذا حجي بيت كريستيان إلا شبهمنا يزلنا وي كريستيانات إلا شبهمنا يزلنا بحانت قدنا زملالوس السبات كم زخونو بزا من قد زيا تباهي لا يتصوى عنيرا أبقى برهوارات كسعبان تصوك يا زبط حس نفسه وكف بزا من قد زيا يزلو انتاي مالتي بتا مقد خريستيان سلازا أبتا مقد دي نت مقد فليتو أبقى كدمي زخيد سبي مرحيمان ويتانا يسكرسوسم زعب بمنقد غير قليت والله كلتا مقد لوا حانت قفا حانت تصباب تحانت نابطفات تحانتي نابيوت زوس داينيلو مقد سلازي إتي مرحي كأكد مزخيد رايزي كونس نت منقد خاد فلتوي نابي كم زخيد يفلتي أنفت يفلتي دايركشن يتحزكا يمان سالساي زمرح تلو خوزلوي أبزريكم مو مالكم حجي زم صحفتن فريساوين النعوم تغيسنا تراوسي الناس كاب سرعات أملاخ نلعلي سرعات سبي قدسهم كابت إكزيابير زقمو سب زقمو أقدمهم بزيت حاصبا أداو معري أبوهان أديخان أخبر زبل سريعهم ويكا نتنسوم زقمو سرعات سب زيادة إتا أبوهان أديخان أخبر يلو إكزيابير زهابو تساس جيروم زمرحيهم نيروم سلاس تلوخهم الصحاتيهم نيروم سلازي إتي مرحي إنو بلو زقبرو زفلتي انتاي كم زقبر يفلتي زقبرو تراي قنا يكون نفلت زي قبرو خا يفلتي زقبرو سلاز فلت أبتي نسو زفلتو نسو يمرح أبتي زي قبرو خا سلاز فلت كا أبتي نسو زي قبرو خا كالوت كمرحوة عدلي هيب مخناتو درت زلو هيوت كم زلو يفلتي سلاز حاد خابتي مريح النت كله مفلات جيجا مخانو مئماني السخا سب مخانكا درت ناي فلتتكا وسن مخانو سخات فلتوس حيدت مخانو مفلاتي جن زغرمكم اتي تلوخو زلو يخن بلو خلنا نحد مرحخا كبيد امام كم زكال زامني مخنياتو اب عقمو تراي ديكونس اب عقمي تلاخيو كم زوكل سلاز فلت كنتات بعقمو تراي ديكونس بعقمي اتي ابو توكيلو زخيد زلو املاخ تلاقي خو زخيد زلو املاخ يكال كم زخوني زامني تفلتو ديكم احواتي املاخ نسب ناي مدحان عمام باخم كعيو يخبلنا خلونا عقمنا نخلتنا امين يكونن قلنا ابانا زقمطو تصقات اماميني سلازي اب تزلاخو املاخ اب عقمي اتي تلوخو زتامامني احواتي نحنا قال املاخ ننقر نسب كنلوط إلنا ايكونن نسب قال املاخ ننقرو قال املاخ حق سلازخوني جن ريوه نحنا زي كوناس اتي حق زخون قال جن عقملو نهيو السبات كلوت سلازي كم زغيرو زترد ايوتي تلوخو زفلت مرحي ربعي مرحي صعبت زلوه مرحي زبالسي بينوسي مرحي خنبلو ينخلي እዚ ዘመን አምጾ ክርስትና ብዙሕ ነገር ይዘሪየና ሓደ ሰብ በቃ ሽም ሰባኺ ገይሮም ሲ ፓስቶር ይखाይብሉ ዝጓሲ አባጊዕ ዘይብሉ خلص በቃ እቲ ፓስተር ምዃንስ ናይ ስራሕ ቦታ ምዃንስ ረሲዕሞ ፋንክሽናል ፖዚሽን አይኮነን ነው በቃ ፓስተር wherever he goes ፓስተር ዝጓሲያ ዘይብሉ ጓሳ የለን ስለዚ ዝመርሕ ሰብ ሰዓብቲ ዘለዎ ከመይ ገይሩ ይረኽቦ መስለኩም እዚ ሰዓብቲ ናይ ምርካብ መሰሉ ብተወፋይነቱ ዝወሰደ መራሒ ሰዓብቲ ናይ ምርካብ መሰሉ ውፉይ ስለ ዝኾነ ሰባይ ይስዕቦ በቲ ዝኣመኖ እምነት ተጠቕመ ስለ ዝኾነ ንጎይቱ ክብል ኩሉ ዋጋ ክኸፍል ዝተዳለወ ስለ ዝኾነ ኣብ ጽቡቕ ምግባር ኣብ መስዋዕቲ ምኽፋል ቀዳማይ ኣብነት ስለ ዝኾነ ሪኢኹም ሰዓብቲ ናይ ምርካብ መሰላል ስለዚ ተቐዳመይቲ ኣብ ተራብዒት ሓሳብ የዘለኹ ሰዓብቲ ኣለዎ እንዲና ንብል ዘለና ሰዓብቲ ናይ ምርካብ መሰሉ ብተወፋይነቱ ዝወሰደ ተኻለይቲ ግን ሰዓብቲ ናይ ምርካብ መሰሉ ብኣሳልጡ ዝወሰደ ክቡራት ኣሕዋተይ እንተደኣ ሓንቲ ነፍሲ ኣብ ምምፃእ ተዓዊቱ ሓደ መራሒ ሓንቲ ቤተክርስትያን ኣብ ምትካል ተደኣ ተዓዊቱ እዚ ኣብ ኣገልግሎት ሞመንተም እዩ ዝፈጥር ወይ ከዓ ድርኺት እዩ ዝፈጥር ስለዚ እዚ ሰብ እዚ
انت سعبنايو انت سمعنايو صبوق እዩ ተባሂሉ ሰዓብቲ ናይ ምርካብ መሰል ይረክብ ካብኡ ንላዕሊ ግን ንኸይድ እቲ መራሒ ሰዓብቲ ናይ ምርካብ መሰሉ ብኡምንነቱ ዝወሰደ እሙን ስለ ዝኾነ ነሰብዚ እንተዳ ስዒብናዮ ኣሚንና ዓቕምና እንተሂብናዮ ኣሚንና ትሕዝቶና እንተዳ ሂብናዮ ኣሚንና ሞባኣናን ዕሽርና እንተዳ ወፊናሉ ኣሚንና ንኣሽቱ ተውህቦታትና ኣብ ትሕቲኡ ክመሓደራ እንተዳ ፈቒድና ክንዕወት ንኽእል ኢና ዝብሎ እዩ ስለዚ ዝመርሕ ሰዓብቲ ዘለዎ ሰዓብቲ ናይ ምርካብ መሰሉ ከዓ ብተወፋይነቱ ብኣሳልጥኡ ብኡምንነቱ ዝረኸበ ኢና ንብል ዘለና ሓምሻይ ዝመርሕ ኣርኣያ ዝኸውን ግበሩ ኢሉ ዝምህር ጥራይ ዘይኮነስ ዝገብር እዩ ፍኑ ዝብል ጥራይ ዘይኮነስ ዝኸውን እዩ እናገበረ ዝምህር ኢሉ ጎይታና ኢየሱስ ክርስቶስ ከም ዝመሃረ እናገበረ እዩ ዝምህር ኣብ መንግስተ ሰማይ እቲ እናገበረ ዝምህር ንሱ ዓብይ ክኸውን እዩ እቲ ዘይገብር ግና ይብል ስለዚ መራሒ ኣርኣያ ዝኸውን እዩ መራሒ ኣሰልጣኒ እዩ ኣሰልጣኒ ካብ መምህር ብምንታይ ይፍለ መስለኩም መምህር ሓበሬታ ሂብካ ክኸይድ ይኽእል ኣሰልጣኒ ግን ነቲ ሓበሬታ ቅድም የርእየካ እዩ ከምዚ እዩ ዝግበር ኢሉ ንሱ እዩ ዝገብሮ ስለዚ እቲ መራሒ ቅድም ኣሰልጣኒ እዩ የርእየካ ዶ ሽዑ ከዓ እስኻ ከዓ ግበር ኢሉ ይዕዘበካ ብግብሪ እዩ ዝምህር ማለት እዩ ሻድሻይ መራሒ ገዛእ ርእሱ እዩ ኣብ ገዛእ ስምዒቱ ስልጣን ዘለዎ ስምዒቱ ዝገዝእ እዩ ዝተሰምዖ ዘይኮነስ እተረድኦ ዝስዕብ እዩ መራሒ ባርያ ዝገብሮ ወልፊ ዘይብሉ እዩ ወደ ኸማነ ባርያ ዝገብሮ ወልፊ የብሉን ጥራይ ዘይኮነስ ኣብ ዘየድሊ ኣየኽርርን እዩ እንተ ደኣ እቶም ዝሰምዕዎ ዘለው እቶም ክድሕኑ ዝፅበዮም ህዝቢ ንሱ ብዝኸፍሎ ዋጋ መስዋእቲ ክድሕኑ ዝኽእሉ ኮይኖም ኩሉ ዓይነት መስዋእቲ ክኸፍል ተዳለወ እዩ ንዓይ ምሰሉ ቅድሚ ምባሉ ንሱ ንሰዓብቱ እዩ ዝመስሎም ሐዋርያ ጳውሎስ ንዓይ ምሰሉ ኢሉ ጥራይ ኢልና ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ጥራይ ኢልና ኢና ንምህር ግን ክርስቶስ ኢየሱስ ጳውሎስ ይቕሬታ ጳውሎስ ንኩሎም እቶም ዝስዕቦም ዝነበረ እቶም ሕጊ ዘይብሎም ሕጊ ከም ዘይብሉ ኮይኑ ነቶም ኣይሁዳዊ ኮይኑ ነቶም ኣህዛብ ንዖም መሲሉ ከም ኩሎም ኮይኑ ስለዚ ቅድሚ ንዓይ ምሰሉ ምባል ኣቐዲሙ ኣብቲ ክመስሎም ዝግባእ ነቶም ሰዓብቱ ዝመስል እዩ መራሒ ስለዚ ኣብ ዘድሊ መስዋእቲ ክኸፍል እተዳለወ እዩ ስለዚ መራሕ ገዛእ ርእሱ ንርእሱ ሲ እዚ እድሊ እዚ እድፈቶ ዝብሎ ይብሉን ኣብ ገሊኡ ህይወት ዝገርመኩም የመጀመርያ ሓጢኣትና ንገድፍ ሓጢኣትና ገዲፍና ንመፅእ ድሓር ከዓ ባህሪ ናይ ሓጢኣት ምእንቲ ክርሕቐልና ህይወትና ንመንፈስ ቅዱስ ንስዋኣ ይቅድሰና ኣብ መወዳእታ ክነግረኩም እቲ መወዳእታ ንቕርቦ ፍቓድና ናይ ፍቓድ መስዋእቲ ንወይና በል ኣብ ህይወተይ ፍቓድካ እምበር ፍቓደይሲ ኣይኹን እንብለሉ ካልእ መስዋእቲ ናይ መስዋእቲ ህይወት እዩ እዚ ዓይነት ህይወት ዘለዎ እዩ መራሒ እቲ ሰብዓይ መራሒ መለለዩ ልኡም ሰዓብ እዩ ብሩኻት ኣሕዋተይ ካብኦም እተቐበለ ቅድሚኡ ዝነበሩ ሰባት ኣለዎ ኣያታት ዝብሎም ኣቦታት ዝብሎም ሎሚ ያኢ ጅግንነት ተቆፂርለይ ኣነ ባዕሊ እየ ድሒነ ዋላ ሓደ ሰብ ዝመስከረለ የብለይን ዋላ ሓደ ዘፍልጠኒ የብለይን ባዕሊ ዝተምሃርክዎ እየ ባዕሊ ዝፈለጥክዎ እየ ዝብሉ ብዙሓት እዮም ግን ኣብ ጥዑይ መንፈሳዊ ህይወት ካብኡ እትቕበል ጳውሎስ ምስኡ ተገልግል በርናባስ ንዑ ትህቦ ጢሞቴዎስ የድልየካ ብሩኻት ኣሕዋተይ መራሒ ቅድሚ መራሒ ምዃኑ ልኡም ሰዓቢ ምዃኑ ዘመስከረ እዩ ከመይ ገይረ ከም ዝነግረኩም ስምዑኒ ኣብ ጎይታና ኢየሱስ ክርስቶስ ዝነበረሉ ዘመንሲ እቶም ኩሎም ካብ ሮማውያን ዝደሓኑስ ሓለቓ ሚእቲ እዮም ነይሮም ምክንያቱ ሓለቓ ሚእቲ ክትከውን ሮማዊ ክትከውን ኣለካ ጭፍራ ዘለዎ መራሒ ክትከውን ኩሎም እቶም ምስ ጎይታና ኢየሱስ ክርስቶስ ዝተጋወሩ ሮማውያን ሓለቓ ሚእቲ እዮም ነይሮም ስለምንታይ እዮም እዞም ሓለቓ ሚእቲ ትዘረብኦም ፍሉይ ነገር ክሳዕ ቅርኔልዮስ ኣብ ግብረ ሐዋርያት ዘሎ
ترينا يوم حلقة ميتي ختبت أنتي كم تبعلو تحلقة ميتي زقلتها أنا أبتحتي جزائي زم حدر بزحات كأب تحتي زقزوني سبي نتوما بتحتي دلو زقبر بلو يقبر إزي أمتص بلو يمتص زأزز كوي زقبر نتقابل عليه زلو زأززني زخون ليكم حلقة ميتي تكونسي ببزح مئزاز كابترا وتهدر حلقة عسرتي حلقة 5 حلقة ميتين دابلك خديبا لك بمئزاز مسكر كايقا عزاز تخون برخات حواتي أب هيوت اتي نسلطانات مجزاء زي فلت أب لعل انت دا زيبو ديبو مرح يكونيني أمباغنني زخو بسرعة توارد كأمن يتقمي اتنفع مرحقن بسرعة توارد زأمن نسرعة زقزاي حدا جزي كال سب زوسدو حلافنت سلتفلت اوكي أنا كم زخون مدل خنيري فقادكم انت خوينو فقاد تمريحنت نو أيتخوني خان ترى تباهلو أنا حاتيته مريحنت أبين له تجزي خير لني يزبل زقرمكم مرحقن لوم سعب مخانو زريق له سعب متكلات مخاني متكلات له أبيوت إذن يسعب بتحتنا بفقري بنصهنا بنا أملخ مئزاز بسرعة توارد يأمني إلو زبلوم متكلات له سلس سعب متكلات يمرح شامناي زمرح نحد حدو زواق عمل اخت أيام محلال فني مرقت ينتصري زي أمني زي أمني زولول مسكستو حبيرخ سرح خيله إلو زمدنا وهانس مسكستو جن ما خايتا يكونن نخستو حويت رايك قبرخ إلي نخستو جن حوين عركين قبرخ إلي إلو أنا تصيرو حسابات خجل الزخيل إذا نحد حدو زواق عمل اخت أيام محلال فني خنبل كلا نتصر من اختي محلال في مالس زربو كليري مرقتيو نتصري بزعواز انتاي تأمن تتبهيلس قلت زخوني حسابات زين ስለዚህ እንተ ዳ ገላጽ ኮይንስ ተላዛቢ ማለት ነው ተላዛቢ ልዝብ ይፈልጥ ኮሙኒኬት ይገብሪ ማለት ነው ተቀድሚያ ተዛማዲዩ ሪሌሽንሺፕ ይገብሪ ድሕሪኻ ኣብቲ ሪሌሽንሺፕ ካ ምእንቲ ሃናጺ ጥራይ ክኸውን ትርክብ ካ ተላዛቢ ኮሙኒኬት ይገብሪ ማለት ነው ተሽዓይ መርሒ ኣቦታ ጽልዋ እተቀመጠ ራእይቱ በነባብሩ ይድረኸዩ كم زنتن نخون إلهم زمننا يوسبي سمعتو بزرباو يدرخيهم ما الاختتاتو زم حلال فلو طباب الله اوكي ازي كم زبلنا زلو حقيو إلهم يبلو يقبلوا اب معايتو اب سعبتو اب اقلقلتو قدوس كن يفتري مرحي ስለዚህ መራሒ ኣቦታ ጽልዋ እትቀመጠ ሓስራይ መራሒ ንዕዮ ክዕየ ዝገብር ልዕሊ ዕየዩ ምባል ኣዕያይ ልዕሊ ዓያይ ምዃኑሲ ኣዕያይ እዩ ንሱ ካብ ክገብር ንላዕልስ ካልኦት ክገብሩ ዕድል ዝህብ እዩ ነቲ ዕዮ ኣመቃሪሑ ይኽእሎ እዩ ኣመቃራሕ ዕዮ እዩ كمتي نسو مسناي كل دخامو أملاخ أمينو زلاخو نخالو تحواتو أمينو خلخ أي صقمني نخاب ناتو نتحت عقم زلوم سبات زعييو نخاب ناتو نلعل عقم زلوم سبات زعييو تفلتو ديهم قلياتهم قبرتن حدقتن نسوم تليوم تراي تازمر حوا أقلقلوت كم تقصل زأمنو سبات اللو برخات حواتي أب بيت كريستيان in fact كم بيت كريستيان كله أبالا كساتف التفكت تكالب على ميلا سلازي أماني نخاب تي مرحي نخاب اون العلي عقم زلوم سواتن كاون تحت عقم زلوم سواتن كعيو عدل زي أمو الداتا من بالعسر تحدي أمان مرحي تأماني تأماني مخان انتهي مالتي تأماني مخان سبات كلتهم
ሓይሎም ግዚኦም ትሕዝቶኦም ኣሚኖም ዝህብዎ ሰብ እዩ ስለዚ ተኣማንነት ኣብ ሓላፍነት እዩ ተኣማኒ መራሒ ሰዓብቲ ናይ ምርካብ መሰሉ ይረክብ ዘይእምን መራሒ ከዓ ሰዓብቲ ናይ ምርካብ መሰሉ ባዕሉ የጥፎ እግዚኣብሔር ይባርኽኩም ሕጂ ዕድል ክበኩም እየ ክብሮም ሓወይ ንዓኻተይ ሕቶን መልስን ክትመርሖ እግዚአብሔር ይመስገን ጎይታ የዕዚዙ ጸጋ የብዝሓልካ ዓዊት ቀሽዕ ወይ ሓወይ እግዚአብሔር ዝተመስገነ ይኹን ኣብ ማእኸልና ምህላውካ ኣዚና ንሕጎስ ብፅፉፍ እተን ሓሳብ ሒዝኩም እንተደኣ ኣለኹም ዳሓር ከዓ ስለ ትሰምዕዎን ሽግር የለን ኣነ ካብ ምድጋም ናብ ካልእ ሓሳብና ክንከይድ ኢና እግዚኣብሔር ዕዚዙ ይባርካ እታ ቀዳመይቲ ሕቶና ኦልሬዲ መሊስዋ ኣሎ መራሒ ማለት እንታይ ማለት እዩ እስከ ዕቁባ ስላሴ ሓወይ ቅድሚ ናብ ካልእ ምኻድናሲ ነዚኣ ክሓስበን ከለኹሲ ዴፊኒሽን ናተን ሕራይ ብዙሕ ነጥብታት ክሳብ 11 ይብካና ኣለኻ ሒዝናየን ኣለና ግን ብሓደ እስከ ኣብ ሓሳብ ከነቐምጠን እስከ ንፈትን ብኸመይ መቐመጥካየን ቀሽ ሓወይ እስከ ቁርብ ሓሳብ ክበካ ይደሊ ምክንያቱ መራሒ ማለት እንታይ ማለት እዩ ተባሂሉስ ብሓደ ነዚአን ኩለንስ ኦርጋናይዝ ጌርካሲ ኣብ ሓደ ጠቃልል ኣቢልካስ ክሃበና ኢኻ ኦኬ መራሒ ማለት ናይቲ ዝገብሮ ዕዮ ፍልጠት ዘለዎ ነቲ ዕዮ ክውዳእ ምእንቲ ምስ ኣብ ከባቢኡ ዘለው ሰባት ዝምድና ፈጢሩ ዝዓይን ካልኦት ክዓዩ ዝገብርን ካልኦት ክዓዩ ምእንቲ ፅልዋ ዝሕድርን ሰብ እዩ እግዚአብሔር ይመስገን ኣነ ከዓ ነታ ኢንፍሉንስ ትብል እየ ክተቕሰለይ ደልዮ እሞ ካልኣይቲ ከዓ እታ ክእለት ዘለዎ ንመሪሕነት እግዚአብሔር ይመስገን ብርግፅ መፅአን ኣለዋ ስለዚ ክሓስብ ቀኒየሲ እንታይ ማለት እዩ ኢለ ቁርብ ክሓስባ ቀኒየሲ ምዘን ሕጂ ዝበልካን ሓደ እዩ ዘሎ ሓሳብና ዋላተን ዝበልካን ክእለት ክህልዎ ኣሎ ፀላዊ ከዓ ክኸውን ኣለዎ ሳልሰይቲ ከዓ ናይ ሓባር ዕላማ ዘተግብር ኢልካ ኣለኻ ዘተግብር ኢልካ ኣለኻ ናይ ሓባር ዕላማ ማለት ኮሙኒኬሽን እናገበረ ናይ ሓባር ዕላማ ዘፈፅም ስለዚ ክእለትን ዓቕምን ፅልዋን ናይ መሪሕነት ንኻልኦት ዘለዎ ሰብ ናይ ሓቂ ናይ ሓባር ዕላማ ዝሰርሕ ፀላዊ ክእለት ከዓ ዘለዎ ኣብኡ ተጠቕሊለን ኣለዋ ጎይታ ብርኽ የብልካ ምናልባት ናብ ካልእ ሕቶ ቅድሚ ምኻድና ብትሕትኡ ዘሎ ቅድሚ ምኻድና ኣብ ኣኸለኹ ንእሽተይ ክውስኸልካ እሺ መትከላት ትብል ቃል ጠቂሰ ነይረ ሓደ ግዜ እቲ መራሒ ዝስዕቦም መትከላት ኩሎም ሰባት ይቕበልዎም ማለት ኣይኮነን ግን መራሒ ተባዕ ስለ ዝኾነ ነቶም መትከላቱ ኣነፂሩ ክዛረቦም ኣይፈርህን ከምቲ ማርቲን ሉተር ኪንግ ዝበሎ ሕልና ዘለዎ እዩ መራሒ ምክንያቱ እንታይ ኢሉ መስለኩም ማርቲን ሉተር ኪንግ እቲ ውሕስነት ዝደሊ ክንደይ ሰብ ደጊፎሞ ክንደይ ሰብ ስዒቦሞ ይቕሬታ ውሑስ ድዩ ኢሉ ዝሓትት እቲ ፖፑላሪቲ ዝደሊ ወይ ህቡብነት ዝደልካ ክንደይ ሰባት ደጊፎሞ ኢሉ ይሓትት እቲ በዓል ሕልና ግን ሓቂ ድዩ እዩ ዝሓትት ስለዚ መራሒ መትከል ኣለዎ ነቶም መትከላት እናሰዓበ ከዓ እዩ ዝኸይድ ስለዚኦም ሰባት ክስዕብዎ ዝደልዩ ውስኸላ ደሊ እግዚአብሔር ይመስገን ወቲ መገዲ ይፈልጥ እዩ ኢልካና ድሕሪ መንደቅ ዘሎ ድሕሪ ድልድል ዘሎ እንታይ ውፅኢቱ ኣቀዲሙ ይፈልጦ እዩ ዛስዋ እዩ ተቢዑ ነቲ ነገር ይስዓብዎ ኣይስዓብዎ ተቢዑ ይገብር ሞ ድሕሪኡ ፈሎወርስ ይረክብ ማለት እዩ እግዚአብሔር ይመስገን ጎይታ ይባርክካ በሎ ክብራት ሰማዕቲ ኣሕዋተይን ሓተይን ምናልባት ኣብዚ ሓሳብ ቅድሚ ናብ ካልእ ምኻድና ዕድል እንተደኣልዩ ወይ ሓሳብ ሕቶ እንተደኣልዩ ከፊትና ወይ ኢድና ሓፍ ምባል ክንዛረብ ዕድል ክህበኩም ባህ ይብለኒ ሕቶ ወይ ርእይቶ ካብዚ ዝተባሃለ ይኹን ወይ ዘምፃናዮ ሓሳብ እንተደኣልዩ ኣብ መሪሕነት ዝተመርኮሰ ንስኻ ቀፅለሎም እሞት ሕቶታት
بنيام يدل على الله እሺ ብን ዕድል ክበካ ምናልባት ክትዛረቡ ከለኹም ግን ከፊትኩም እንተ ትዛረቡ ብጣዕሚ ጽቡቕ ደስ ምበለና ጎሄድ ብንያም ሓወይ ሚት ኮይና ትካላ ክፈታሞ ተዓብየካ እንተ ደኣልያ ብፀጋምካ ዘላ ነታ ቀያሕ ፅቐጣ ኢኻ ሕራይ ድሓን እስካዕ ዝመፀና ናብቲ ክንቅፅል ኢና ኣብ ዝኸፈትካዮ ክትዛረብ ዕድል ክንበካ ኢና እግዚኣብሔር ባርኽካ ሕራይ እታ ካልኣይቲ ሕቶና ኣብዛ ቀዳመይቲ ምንም ኦኬ እስካዕ ቢንያም ዝኸፍታ በሊ ፍሬታ ዕቑባይ ኢዳ ሓፋቢላ ኣላ ዕድል ንዓኸ ክበክ ፍሬታ እሺ ዓውቢት ሓወይ ጎይታ ይባርኽካ ብዙሕ ክመሃር ፀኒሐ እግዚኣብሔር ይባርኽካ ብሓቂ ደስ ኢልኒ ሕጂ ናተይ ሕቶ መራሒ ኮንካ ዲኻ ትውለድ ወይስ እዚ ወላ ተማሂርካ ኢኻ ተምፅኦ ታንኪዩ ኣገዳሲት ሕቶ ታንኪዩ ፍሬታ ሓፍተይ መሪሕነት ሲ ምሳኻ ዝውለድ ድዩ ወይስ እተጥርዮ እዩ ተማሂርካ እትረኽቦ እዩ እንታይ ክንገብራ ዓቕቢት እዚኣ እቕሬታ ፅቡቕ ኢኺ ሓቲትክያ ዘለኺ ኣብታ መምርሒትና ክስታይ ኣቐሚጠያ ኣለኹ መራሒ ይውለድ ድዩ ዋላስ ይስራሕ እዩ እዚኣ ተሓታ ዘላ መስለኒ ሓቀይ ሕጂ ንሳ እንድሕር ደኣ ኮይና ድሓር ዲስካሽን ክንገብረላ ምክንያቱ ብዙሓት ኮመንት ክኽቡ እዮም ፍሬታ ሓብተይ እንተ ደኣ ተረዲእ ክንኾንኪ ንህዝቢ ፈኒናያ ኣለና ንሳ ኣቐሚጥናያ ኣለና መዛረቢት ክትኮነና መራሒ ይውለድ ድዩ ዋላስ ይስራሕ እዩ ሊደር ኢዝ ቦርን ኦር ሜድ ዝብል ሕቶ ኣቕሪብና ኣለና ሕጂ ንሳ ንህዝቢ ክንፍንዋ ኢና እሞ ምስና የቕሬታ ዳሕራይ ዲስካሽን ምስ ገበርና ኣብ መወዳእታ ሓውና ቀሺ ዕቑባ ስላሴ ከጠቓልለልና ዕድል ክንቦ ኢና ናይ ህዝቢ እውን ክንሰሚዕ ኢና ማለት እዩ ከመይ ትርእያ ፍሬታ ምስና የቕሬታ እሺ ፓስተር ሓወይ ፅቡቕ እሞ ካልእ ሓትት ዶ መራሕቲ ሓደ መራሒ ኮይኑ ኣሚኑ ደሂበካ ተኮይኑ ኣገልግሎት ሲ ንኣብነት እቲ ዝኽእሎ ይዓይ ከምኡ ኩለና ፀኒሑ ዓዊት ሓወይ እቲ ዘይክእሎ ከዓ ሲ ታሽሙ ይገብር ሕጂ ንኣብነት ኣብ ዕዮ ኣምላኽ ሕጂ ሲ እቲ ሓደ ኣገልጋሊ ንኣብነት ንሱ ጥራይ ባዕሉ ኣገልጋሊ እሱ ተደየለፍታ ቸርቺ ሰባኻይ ድዩ ወይ ዘማራይ ድዩ ተደኣ ኮይኑስ በቃ እታ ቸርቺ ከምዚ ዝፅምዋ ዓይነት በቃ እሱ ጥራይ በቃ እዚኣስ ከመይ እያ ያ ፍሬታ ሓፍተይ ሕጂ እውን ካልአይቲ ርዕዙ ትሕቶ ሓቲት ክልኽ ማለት እዩ ኣገዳሲት ገሊኦም ሰባት ኣብቲ ቤተክርስትያን ሲ ናቶም ትካል ዝገበሩ እዮም ዋንነት ዝስምዖም እዩ ንሶም እንተለዉ እታ ቤተክርስትያን ትህሉ ንሶም የለውን ከዓ ቤተክርስትያን የላን ዝዓይነቱ ኣተሓሳስባ ዝሓዞም እዩ እዚኣቶም ግን ንቤተክርስትያን ኣየፍቅርዋን እዮም ንቤተክርስትያን ዘፍቅራ ሰብ ንሱ ከሎ ንሱ ብሂወት ከሎ እታ ቤተክርስትያኑ ክትቅፅል ምእንቲ ካልእ ተካኢ ከፍርየላ እዩ ብፅዕር ተካኢ ከፍሪ ዝደሊ ሰብ ከዓ ሓላፍነት እናማቐለን እናማቐርሕን እዩ ዝኸይድ ቀደም ኣደይ ከምዚ ትብል ነይራ ጓል ባዕለይ እገብሮ ትኸውን በሰሮ ትብል ነይራ ባዕለይ እገብሮ ጥራይ ዝብሉ ኣገልገልቲ ኣብ ቤተክርስትያን ስለ ዝበዝሑ ረየ ይኸይድ ምፍራይ ኣገልገልቲ እናወሓደ ይኸይድ ኣሎ ሓደ ነቲ ዝገብሮ ዘሎ ዕዮ ዘፍቅር ኣገልጋሊ ግን ንሱ ብሂወት ከሎ እቲ ኣገልግሎት እቲ ዕዮም እንትቕፅል ኢሉ ብሂወት ከሎ ካልእ ሰብ ክዓይ እዩ ዝህቦ ስለዚ እቲ ካልእ ሽግሮም እዞም ሰባት እዚኣቶም ንርእሶምን እሙናት ስለ ዘይኮኑ ኣሚኖም ንካልእ ኣይህቡን ድኻሞም ስለ ዘይእመኑ ሕጂ እዞም ከምዚኦም ዝመሰሉ ኣገልገልቲ ዓይንቲ ከፊት ክረኣዮ እሞ እዚኣ ተጋጊየ ነይረ ክብሉ ኣይትሰምዕዮም ኒኺ በቃ ፍፁማት ሰባት እዮም ስለዚ እሞ ክስቶ ክጋገ እንድዩ እንዳበል ፈሪሆም ይነብሩ ኣነ ግን ሓንቲ ነገር ኣብ ሂወት ተማሂረ ፍሬታ ሓፍተይ ንዓይ ንድኹም ሰብ ኣሚኑ ካብ ለኣኸኒ ካባይ ዘይሓይሽ ሰብ የለን ንዓይ እንተ ደኣ ኣጥዕዩ ሰሪሑ ይጥቀመለይ ሃልዩ ኮይኑ ንካልኦትን ክጥቀመሎም ይኽእል እዩ ሕጂ እቲ ዘገርመኪ ኣብዚ ኣንትወርፐን ትበሃል ቤት ዓዲ ካባይ ገለ 60 ኪሎ ሜትር ክሳብ ቅድሚ 2 ዓመት ምስኦም ኮይነ ዘገልግል መርሐዮም እየ ነይረ እስጋ ሕጂም ፓስተርና እዮም ግን ሕጂ ገዲፈዮም
مس قدفكم أو فريد اللو أقلقلتي انتس بسبكت انتس بتمرتي انتس بمريحنة يقرمني سلازي بزح جزي نايتهم أمينهم زي الأخو سبات هيوت انت دارينا ونرسمون بزح اللو زي منات سخونلو بزي بأي كالسب قبرايك اللي نيميلهم كان انتاي مسلكي إزي نرسخها معباينا እምነት ኣብ ኣምላኽ ይብሎም እታ ትካል እታ ቤተክርስትያን ትበሃል ትካል ዋናታታ ንሶም ከም ዝኾኑ እዩ ዝስምዖም ግን ፍለጥዋ ኢኹም ቤተክርስትያን ዋና ናይ ጎይታ ናይ የሱስ ክርስቶስ እዩ የሱስ ክርስቶስ እዩ ምክንያት እታ ጥቕስ እንታይ እያ ትብል ነታ ብደሙ ዘጥረያ ማሕበር ኢኹም ንርእስኹምን ነታ ብደሙ ዘጥረያ ማሕበርን ክትጓስዩ ኤጲስቆጶሳት ገይሩ ዝሸመኩም ነቲ ምጓስ ሓልዎ ይብለና ስለዚ ናይ ጎይታ ናይ የሱስ ክርስቶስ እያ ኣብዚ ምድሪ ግን ክነግረኪ ሽም ከማን ወፂ ኢሎም እዩ ናይ ክስቶ ቤተክርስትያን ተባሂላ እያ ትፅዋዕ እታ ቤተክርስትያን ናይቲ ፓስተር ናይ ክስቶ ቤተክርስትያን ተለሚዱ ንሕና ግን ኣብዛ ዘለኹ ዓዲ ፍሬታ ሓፍተይ ኣብዛ ንእሽቶ ቤተክርስትያን ጀሚርናዮ ዘለና ሓደ ግዜ ኣነ ሃልየ ኣይሃልየ ፍልልይ ኣይገብርን እየ ኣሎቲ ክዓይ ዝኽእል መስርዕ ሒዙ በብግዚኡ ክሰብኽ ክምህር እተዳለወ ህዝቢ ኣለና ስለዚ እንታይ ኣታ ምስጢር መስለኪ ኣብ ምፍራይ ሰዓብቲ ጥራይ ተደሪትና ስለ ዘለና እዩ ኣብ ምፍራይ ኣገልገልትን ተካእትን እንተዳ ኣቕሊብና ሽዑ ዕዮ ሓላፍነት ምሃብ ክጅመር እዩ ምዕባይ ቤተክርስትያን ከዓ ንሓስብ የለናን እምበር እንዳ ዓበየት ክትከይድ እንዳ ሰፍሐት ክትከይድ እንተዳ ሓሲብና እታ ቤተክርስትያን በይንና ይንገብሮን ኢና ስለዚ ኣብ መወዳእታ እዚኣ ክብለኪ ካብ ዓቕምና ንላሕሊ ካባና ዝዓቢ ዕማም እዩ ተዋሂብና ዘሎ ከነገልግል ክወሃበና ከሎ እዚኣ ዝጠፋኣቶ ኣገልጋሊ ግን በቃ ብዓቕሙ ዝዕየ እዩ ከም ዘለዎ ሓሲቡ ጥራይ ዝነብር ስለዚ እዩ ንካልኦት ኣሚኑ ዝሂብ ታንኪዩ ኣቕቢት ሓውና እግዚኣብሔር ብርኽ የብልካ ሕራይ ፍሬታ ተመሊሳ ዶ ጎይታ ባርክ መጋቢ ሓወይ ጎይታ ይባርኽኪ ተመን ሕራይ ካልኦት እንተደኣሊና ፅቡቕ ኢድኩም ሓፍ ኣቢልኩም ኣቐሚጥኩም ተፀኒሕኩም ኣብ መንጎ ክነእትዎ ኢና ሕቶ ወይ ርእቶ ሕራይ እንተዘይብልና ናብቲ ዝቕፅል ክንከይድና እሞ ኣብ መንጎ ትገብሩ ሽግር የብሉን እግዚኣብሔር መስገን ሕራይታ ካልኣይቲ ሕቶ ኦኬ ቢንያም ሕጂ እውን ኢዱ ሓፍ ኣቢሉ ኣሎ መስለኒ ክፈታ እሞ ዕድል ንዓኻ ክበካ ቢኒ اوكي سلام يا غريتا እሺ ثانك يو سلام كما يمسيكم ويت كاني كبرت هبلنا بلوز تمرتخا مالتي كمسكون كحالف ايدن حتى انت حقنتي مورال انسني بخمي حدا مرحسي مورال لي كقدم زلو على حقي ብዙሕ ኣይተረዳእትን እንተሓቶ ፅቡቅ ጌረ እንተራ ሰሚዐካ መርሐሲ ሞራል ክቐድም ዘለዎ ሓቂ ኢልካኒ እሞ ምናልባት እታ ሞራል ስነ ምግባር ማለት ዶ ትኸውን ወይ ስርዓት ማለት ዶ ትኸውን እንተዳ መሊስካ ነፂርካ ሓቲትካ ንፅቡቅ ምክንያቱ ሞራል ሲ ሕልና ዘለዎ ፍርሃት እግዚኣብሔር ዘለዎ እንዲ ሕጂ ተዘይ ተጋጊያ ቀድም ኣቢልካሲ ሞራል ደለዎም ሰዓብቲ ክሳት ንፅሩ እኳ ይሓስክዋን ከይብላ ግን ከመይ ንኣብነት ሕጂ ሰብሲ ምሁር ይብል ማለት እዩ ትምህርቲ ምህላውን ሞራል ዘይብሉ እንድሕር ተኮይኑስ ትምህርቲ ጥራይ ይኹሉ ወላ ካብ ትምህርቲ ንላዕሊስ ሕሊና ሞራል ዶ ክህልዎ ኣሎ ዋላ ከመይ ሓደ መራሒ ያ ሕጂ እቲ ኩሉ ትምህርትታት ኩሉ ተሓቂ ንበሎ ትፍልጠት ንበሎ እንተዳ ንሕልና ብቕንዕና ዘይቃንይዎ ዝጠቅም ፍልጠት ኣይኮነን እንተዳ ንሕልናና ጥዑይ ስነ ምግባር ዘለዎ ሰብ ክንከውን ክንሃርፍ ዘይገብረና ኮይኑ ዝኾነ ፍልጠት ቁኑዕ ኣይኮነን ማለት እዩ ግን ምስ ሓቂ ኣተሓይስካ ሓቲትካ ስለ ዘለካ እቲ ኣገዳሲ ነገር ኣብዛ ህይወት እዚኣ ሓቂ እዩ ምክንያቱ ጎይታና የሱስ ክርስቶስ ኣነ ናብዛ ዓለም እዚኣ ምእንቲ ሓቂ ክምስክር እየ መፅየ ኢሉ ንሱ ጥራይ ኣይኮነን ኣብ መወዳእታ ኣነ እቲ ስጋ ዝለበስ ሓቂ ኢሉኒ
ስለዚህ እቲ ተልእኾናን መልእኽትናን ትሕዝቱ ሓቂ እዩ ኣብ ጳውሎስ ንሰብ ተሰሎንቄ ዝፅሓፎ መልእኽቲ ኣብ ካልኣይ መልእኽቱ እንተዳሪእናዮ ከዓ ነታ ክርስትና ክገልፃ ከሎስ ኣብ ንሓቂ ምእማንን ኣብ ንሓቂ ምፍቃርን ደሪትዋ ኣሎ ስለዚ ኣብ መወዳእታ ንሓቂ ስለዘፍቀርና ኢና እንድሕን ንሓቂ ስለዝኣመንናዮ ኢና እንድሕን ስለዚ እቲ ንኩሉ ኣፅዋር ሓሶት ከፍርስ ዝኽእል ኣብ ሂወት ሰብ ከዓ ምድሓን ዝበሃል ተመክሮ ዘምፅእ ሓቂ እዩ ንሓቂ ክትፈልጥዋ ኢኹም ኢሉ ጎይታና የሱስ ንሳ ከዓ ሓራ ክትውፃኩም እያ ኢሉ ስለዚ ኣብ መወዳእታ እቲ ሕልናና ኮነ እቲ ስነ ምግባርና ብሓቂ ክቃነ ስለ ዘለዎ ቅድም ቀዳድም ከነምፅእ ዘለና ሓቂ እዩ ቃል ኣምላኽ ድማ ሓቂ እዩ ቃልካ ሓቂ እዩ ኢሉ ጎይታና የሱስ ክርስቶስ መስኪሩሎ ስለዚ እቲ ቅድም ክመፅእ ዘለዎ ሓቂ እዩ እቲ ሓቂ ምስ ተነግረ ምስ ተኣምነ ኦኬ ኣብ ሂወት ሰብ ከዓ ምስ ለወጠ ተመክሮ ምስ ሃበ ሽዑ እቲ ሰብ ሕልንኡ ስነ ምግባሩ ሞራሉ ኩሉ ንበሎ ጥዑይ ይኸውን ስለዚ ከነቀድሞ ዝግባአና ሓቂ እዩ ንሕና ኣገልገልቲ ሓቂ ኢና ሓቂና ንነግር እቲ ሓቂ ሓይሊ ስለ ዘለዎ ከዓ ኣብ እተቐበሎ ሰብ ለውጥን ምቅያርን የምፅእ ስለዚ ሓቂ እዩ ቅድም ክኸውን ዘለዎ ኢለ ሓስብ ኣራይ እግዚኣብሔር ባርኽካ መጋቢ ዕቋ ስላሰሓወይ ቢኒ በሪሃ ዶ ንያም ሓውና እያ ብርህት እያ ቴንኪዩ እሺ ጎይታ ይባርኽካ ስለቲ ተበግሱኻን ተሳትፎኻን እግዚኣብሔር መስገን ድሓር ከዓ ከምዛ ዝበልካያ ዕቋ ስላሰሓወይ ዋላ ብዙሕ ፍልጠትን ደረጃ ሞያታትን ይሃለኻ ተደኣኒ እቲ ፍርሃት ኣምላኽ ሕልና ካልእ እውን እቲ ሓቂ እንተደኣኒ ሞራሊስት እንድሕር ወዲቕካሲ ብዙሕ ነገራት ዕንቅፋት እዩ ዕንወት ዝመፅእ ክልቲኡ ብሓደ ክኸይድ ተሳንዩ ክኽእል ኣለዎ እግዚኣብሔር መስገን ራይ ኣብ መንጎ እንተደኣሊኩም ኢድኩም ሓፍ ምባል ከተርእና ትኽእሉ ኢኹም ሽግር የለን እግዚኣብሔር ባርኽኩም ዕድል ክንበኩም ንኽእል ኢና እታ ካልኣይቲ ሕቶና ተቐዳመይቲ መራሒ ማለት እንታይ ማለት እዩ ተመሊሳትልና ኣላ ክቡራ ሰማዕቲ ኣሕዋትና እቲ ኣገዳሲ ነጥቢ ኢና ኣብዚ ሕጂ ዝዝረብ ዘሎ እሞ ምክንያቱ ዝእዋን እዚ መራዕ ከንታ መእተዊ ዝሃበና መጋቢ ዕቋ ስላሴ ቅልውላው ናይ መሪሕነትን መፅሓፍ ቅዱሳዊ መፍትሒኡን ዝብል ኣተሓሒዙ መራሒ ዳኣልና ስኢና ዘለና ቁኑዓት መራሕቲ እምበር ካልእ ኣይተሰኣነን ዝብል ሓሳብ ሂቡና ነይሩ ስለዚ ብታ ካልኣይቲ ሓሳብና እንታይ እዩ መራሒ መሰረቱ ካበይ እዩ ዝመፅእ ምንጭ ናይ መራሒስ ካበይ እዩ ንዝብል ሕቶ እያ መጋቢ ዕቋ ስላሴ ናባኻ መራሒ ካበይ እዩ ድመፅእ እንተልካሲ ቅድም ሰዓብ እንዲዩ ድፀንሕ ካብቶም ሰዓብቲ እዩ ዝመፅእ ናይ ጎይታና የሱስ ክርስቶስ ፓተርን እንተዳ ተኸቲልና ኣብ ሂወቱ ኣብ ዓንኬላት ነይረኖ ቀረባ ዓንኬል ርሕቕ ዝበለት ዓንኬል ድሕሪኡ ከዓ ሕጂ እቶም ኩሎም ቃሉ ድሰምዕዎ ዝነበሩ ሰባት ነይሮም ካብቶም ድሰምዕዎ ከዓ ነቲ ድሰምዕዎ ኣሚኖም ዝድሓኑ ደቀ መዛሙርቲ ጎይታና የሱስ ክርስቶስ ዝበሃሉ ነይሮም ካብቶም ደቀ መዛሙርቲ ከዓ 12 ኣብ ጥቕኡ ነይሮም 12 ሃዋርያት ነይሮም ካብቶም 12 ካብቶም ብዙሓት ደቀ መዛሙርቱ ንሱ ይባዕሉ ሓሪዎም ነቲ ዕዮ ምእንቲ ከዓዩ ኣብ መወዳእታ ከዓ ካብቶም 12 እውን 3 ነይሮሞ ጴጥሮስ ዮሃንስ ደቂ ዘብዴዎስ ማለት እዩ እቶም ክልተ ደቂ ዘብዴዎስን ጴጥሮስን ማለት እዩ ያዕቆብን 3 እዮም እሶም ከዓ ዝያዳ ቀረባ ነይሮም ስለዚ መራሒስ ካበይ እዩ ዝርከብ እንተዳ ኢልካዮ ሰብ ሓደ ኣገልጋሊ እንተዳ ብሓቂ የገልግላሉ ኮይኑ ከገልግል ከሎ ጥራይ ሰዓብቲ ይኮነን ዘፍሪ ኢንፋክት እንተዳ እታ ቤተክርስትያን ቀልጢፋ ክትዓቢ ኮይና መራሕቲ እዩ ዘፍሪ እንታይ ይበሃል መስለኩም ኣብ ባህላ እዚ ሰዓብቲ ዘፍሪ ብተደመሮ ይዓቢ ሰዓብቲ ዘፍሪ ብተደመሮ ይዓቢ መራሕቲ ዘፍሪ ግን ብዝተራብሖ እዩ ዝዓቢ ይባዛሕ እዩ ማለት ማልቲፕሊኬሽን ኢት ግሮዝ ናቱ ሶ እቲ ክንዓብለና ኢሉ ዝሓስብ መራሒ ክንበዝሕ ኢና ክንፈሪ ኢና ኢሉ ዝሓስብ መራሒ ኦኬ ዝትክእዎ ሰባት
ፀጎኦም ርዩ ምክንያቱ ብቅድሚኦም ከይዱ ስለ ዘሎ من أبيناي بوتاخ عي خمزخل على ليو سخا إذا عينت أجلجلت كتجلجل تخليها بالسلطن سخا موسيقى تخليها نسخا مزمور تخليها نسخا دياكون كون كان زناي بيت كريستيان كل ستل تجبرو تخليها يلوسي زمرت إتي قدم أمريحنة التقمت سبيلي حسمو مرحين مخانسي إتي مرحي زمرت ويتانا يسوع كريستوس مرحي خوينو يخو بتلك ممزني كاب دك مزامرتو هواريات كم زحري كابتم هواريات كا أوشتو حزوم أو بزح فلي بوتات زات سلست خمس مرتة تمرحي زمرت إلي حسب ثانك يو እግዚአብሔር አምላኽ ብርኽ የብልካ መጋቢ ዕቋስ ላሴ እታ انت دا فقيد كان لي مساكايدا بيت كريستيان ناخد تحزل كافقد لي እሺ ጎሄድ ሽግር የለን ሲዒቡ ስለዝመጽእ ሽግር حجي أبزي بيت كريستيان أبز في تشيرش قدم أب إرترا خلنا نحنا حادثة صوعة خمزلو انت دا فليتو صوعة لني أمو تقبلوني له بدو أيزاربني كيدو نابتا السبخة بيت كريستيانو أبتا أبتقو زلا بيت كريستيان كيدو أنا صوعة لني إلو ورقتي صحب اتون بيت كريستيان كا يعزبوه كعب خلوري أمو لو تخمس خلوري أمو لو أب مسوم يزلو يفلطوا يوم السمكا هو زصوعة زالكا على لينا يلنا نحنا ونمسكرينا إلهم مسبلو دحريو ورقة صحيفهم نبيت مرتسنا ملكوت يلقوا شعنت استتصوعوا صوعة فلتت هاليوو بقع كوينو تطو كبل يخيد كم تعب جبرهارات 10 سلسة زلو منفس قدوس دما نتي زتصوعكم عيو فليولي إلو خم التزاربة نتي تتصوعيو هاي فلمو كم زعينت أكايدا أب أمنت كرسوس بيت كريستيان كم زلو فلتوها أتصبغ إليه حسب